حنت قابتن فوتون انترفيو نيرن حدا ناي قطر بيلينرسي انترفيو قبر نيرو حجي كما يركاس بيلينر هابتام كونكا إلا توتا غازيتኛ እንግሊዛዊት بعد ቅድሚያ ንምምላሲስ ሓንቲ ሓተኪ ኢልዋ ብላይ ከገንዘብ ሕተትን ሕጂ ከበኪ ኢልዋ ኖ አይ ዶንት ኒድ ማኒ ገለትማ አጆ ክድላይ ክሕተትንስ ከበኪ ገሌላ ኖ አነ ኢንተርቪው ገብር አይ ሃቭ ኢናፍ ማኒ ገሌላት እሺ ኢልዋ ንስኽስ ኢልዋ ፓብሊክ ላይፍ ኢና ንዛረብ ዘለና ኣብዚያ ሰዓት እዚኣ ኣብዛ ደቂቃ እዚኣ 1 ሚልዮን ሃዘን እንተትብል ነርኪ ነትናተይ ሬፑቴሽን ክብል ኢለክ ስለ ዘለኹ ፅሒፈ ማልኩኺ ግን ኣይበልክን ሓሊፋት ከይደ ስለዚ ኢልዋ ተመልሲ ኢልዋ the way I get successful every opportunity ዝረኸብኮ ተጠቂመሉ every opportunity ተረዲኻና opportunity ኩሉ ግዜ ይኮነን ስቑኢሉ ዝመፀካ ንዓኻ ኣብቲ ዝመፀሉስ ትጥቀመሉ ክትከል ኣለካ